እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕፀቦ ነብላዓዮ ነስትዮ ነፅግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ከይትህቦ ንሓላፍ መገዲ ንወደቦ ሰላም ከመይ ትውዕሉ ክቡራት ተኸታተልትና ንሎሚ ሰንበት 21 ለካቲት 2021 ንመስዋእቲ ኣምባሳደር ኣድሓኖም ገብረማርያም ንቅትለት የማነ ንጉሰን ሪፖርተር ዝተባህለት ጋዜጣ ሎሚ ብዛዕባ ኤርትራውያን ነበርቲ ኮንዶሚኒየም ኣዲስ ኣበባ ኣውፅያቶ ዘላ ሓበሬታ ክንርኢ ኢና ምሳና ሕበሩ ሓርበኛ ተጋዳላይ ኣድሓኖም ገብረማርያም ካብ ኣቦኡ ባሻይ ገብረማርያም ካሳን ካብ ኣዲኡ ወይዘሮ ውነሽ ርጆን ኣብ ወርሒ መስከረም 1945 ኣብ ኣፈልባ ተወሊዱ ሓርበኛ ተጋዳላይ ኣድሓኖም ገብረማርያም ዕድሚኡ ንትምህርቲ ምስ ኣኸለ ኣብታ ኣብ ከብዲ ዓዲ ተደኩና ዝነበረት ቤት ትምህርቲ ኣፈልባ ብምምዝጋብ ናይ መባእታ ትምህርቱ ተኸታቲሉ ኣብቲ ዝወሃብ ዝነበረ ናይ ትምህርቲ ፈተናታት ብልዑል ነጥቢ ብምሕላፍ ናይ ማእከላይን ካልኣይን ደረጃ ትምህርቱ ኣብ ከተማ ደቀ ምሓረ ክሳብ 10ይ ክፍሊ ተኸታተለ ብምቕፃል ናይ ካልኣይ ደረጃ ትምህርቱ ንምዝዛም ናብ ከተማ ኣዲስ ኣበባ ብምኻድ ኣብ ሴንት ጆሴፍ ክሳብ 12 ክፍሊ ተኸታቲሉ ብምቕፃል ናብ ዩኒቨርስቲ ዘእቱ ነጥቢ ብምምፃእ ናብ ኣዲስ ኣበባ ዩኒቨርስቲ ተፀንቢሩ ምስቲ ናይ ሰብዓታት ዝነበረ ምንቅስቓስ ተምሃሮ ውፉይ ተሳትፍኡ ናይ ሕጊ ትምህርቲ ክሳብ ብ3ይ ዓመት ድሕሪ ምክትታል ኣብ መጀመርቲ ኣዋርሕ ናይ 1972 ሃገራዊ ግቡኡ ንምፍፃም ምስ በዓል ተጋድልቲ ብርሃነ ገረዝግሄር በረኺ ገብረ ስላሴን ስብሓት ኤፍሬምን ካልኦትን ብሓባር ብምዃን ናብ ህዝባዊ ሓይልታት ተሰሊፉ መዛግብቲ ታሪክ ከም ዝሕብርዎ ኣብቲ ኣድሓኖምን ብፆቱን ዝተሰለፈሉ እዋን ቁፅሪ ተጋደልቲ ሰልፊ ናፅነት ኤርትራ ከባቢ 100 ጥራሕ ነይሩ ብወተሃደራዊ ተዕሊም ዝጀመሮ ህይወት ገድሊ ደረጃ ብደረጃ ካብ መራሒ ጋንታ ክሳብ ኣዛዝን ኮሚሳርን ክፍለ ሰራዊት ኮይኑ ኣብ ተዋጋኢ ሰራዊት ነዊሕ ኣገልጊሉን ወሰንቲ ውግኣት መሪሑ ተዋጊኡን ኣዋጊኡን ኣብ 1987 ኣብ ዝተገብረ ካልኣይ ውድባዊ ጉባኤ ኣባል ማእከላይ ሽማግለ ውድብ ህዝባዊ ግንባር ኮይኑ ተመሪፁን ኣገልጊሉን ከም ዝበዝሕ ብፀቱ ተጋዳላይ ኣድሓኖም ብዙሕ መጓእቲ ዘጋጠሞን ከቢድ በሰላ ኩናት ኣብ ዝተፈላለየ ክፋል ኣካላቱ ዝረኣየሉኒ ነይሩ ምዝላቕ ሸርሻይ ወራር ምድምሳስ ውቃው እዝ ምድምሳስ ናደው ስርሒት ግንባር ድሕሪ መስመርን ክትቆፅሮም ዘፀግም ብዙሓት ውግኣትን ምስ ብፀቱ ዝመከተ ኣድሓኖም ጩራ ነፃነት ክርአ ኣብ ዝጀመረሉ ማለት ኣብ ከባቢ 1989 ካብ ተዋጋኢ ሰራዊት ተሳሒቡ ንኽፍሊ ንግዲ ክመርሕ ተመዲቡ እናሰርሐ ተረፍ መስዋእቲ ኮይኑ ምስ ኩሎም ጀጋኑ ተጋደልትን ሓፋሽ ህዝብን ነፃነት ኤርትራ ኣብ 1991 ክርኢ በቂዑ ኣብቲ ድሕሪ ልኡላውነት ኤርትራ ዝቆመ ሃገራዊ ባይቶ ከም ኣባል ባይቶ ኤርትራ ኮይኑ እጅጉኡ ሰብሲቡ መስርሕ ጉዕዞ ዳግመ ህንፃ ሃገር ምስ ምፀቱ ጀሚሩ በዚ መሰረት ድሕሪ ምሕራር ኤርትራ ከም ቀዳማይ ኣኽባር ሕጊ ሃገረ ኤርትራ ኮይኑ ተመዚዙ ነቲ ቤት ፅሕፈትን ሚኒስትር ፍትሕን ዝኸውን መሰረት ኣንቢሩ ኣብቲ ኣብ 1994 ዝተገብረ ዳግመ ውደባ መንግስቲ ኣድሓኖም ከም ኣመሓዳሪ ኣውራጃ ሰራየ ኮይኑ ተመዚዙ ብተወፋይነትን ብብልሕን ህዝቡ ኣገልጊሉ ድሕሪ ምምሕዳር ኣውራጃ ሰራየ ከም ኣምባሳደር ሃገረ ኤርትራ ኣብ ሃገራት ስካንዲናቪያን ኮይኑ ኣገልጊሉ ድሕሪ እውን ከም ኣምባሳደር ሃገረ ኤርትራ ኣብ ሃገረ ናይጀርያ ኮይኑ ተመዚዙ ነይሩ ድሕሪ ዝኩሉ መንግስታውን ሃገራውን ተልእኾታት ኣብቲ ኣብ 2001 ዝተጀመረ ንፍትሕን ግልፅነትን ዲሞክራስን ቅዋምነትን ግዝኣተ ሕግን ዝፅውዕ ምንቅስቓስ ገዳይም ተጋደልቲ ክታሙ ኣንቢሩ ዳግም ቃልሲ ንሰብኣዊ ሓርነትን ክብረትን ህዝቢ ኤርትራ ድምፁን ሕልንኡን ሙሉእ ግዜኡን ጉልበቱን ህይወቱን ከወፊ ተበጊሱ ኣብቲ መፋርቅ 2001 ዝቐፀለ ህይወቱ ከም ልሳንን ተረካቢ ዕላማ ናይቶም ክሳብ ሕጂ ተሓይሮምን ዳሃይ ኣጥፊኦምን ዘለዉ ገዳይም ተጋደልቲ ጋዜጠኛታት መራሕቲ ሃይማኖት ናይ ሕልና እሱራትን
ኣብዘይ ውዳ ኣገልግሎት ህይወትን ዕድሚኡን ዝኸፍል ዘሎ መንእሰይ ወለዶን ብምዃን ኣብ ደንበ ፍትሒ ብትብዓትን ብመሪሕ ተራን ደው ብምባል ተቓሊሱን ኣቃሊሱን ተጋዳላይ ኣድሓኖም ንሃገሩ ኤርትራን ህዝባን ኩሉ እንትንኡ ዝኸፈለ ጸላእቲ ህዝቡን ሃገሩን ዝኾኑ ባዕዳውያን ገዛእቲ ምስ ብፆቱ ኮይኑ ብትብዓት መኪቱ ዝሰዓረ ምሁርን ክኢላን ናይ ሕጊ ኣመሓዳሪ ዲፕሎማሰኛ ብሉፅ ፀሓፋይን ክሳብ መወዳእታ ድማ ተቓላሳይ ፍትሕን ዲሞክራሲን ነይሩ ተጋዳላይ ኣድሓኖም በዓል ሓዳርን ኣቦ ሰለስተ ቆልዑን ነይሩ እታ ዕትብቱ ዝተቐብረላ ነፃ ንኽትወፅእ ዕድመ ንእስነቱ ደሙን ይሕዋቱን ብፆቱን ዝኸፈለላ ሓላል ሃገሩ ካብ መፋርቅ 201 ኣትሒዙ ክሪኣን ክነብረላን ኣይከኣለን ኣብ ዘለኣለማዊ ዕረፍቲ እውን ክቕበረላ ኣይከኣለን ብምቀላሱን ብምግዳሉን ክሳብ እታ መወዳእታ ህሞት ናይ እስትንፋስ ህይወቱ ተጣዒሱ ኣይፈልጥን ነዚ ክብርን ምዕባልን ሰላምን ቅሳነትን ዝግብኦ ረዚን ህዝቢ ኤርትራ ሽሕ ግዜ መስዋእቲ ሓላል እዩ ዝብላ ቓላት ናይ ወትሩ መዛዘሚ እቲ ምቕሉልን መሃርን ኣዘናግዐን ዕላላቱ እየን ዘጋጠመ የጋጥም ዝሓቶ ከቢድ ዋጋ ይሃሉ ንመሰልካ ካብ ምቅላስ ደው ኣይትበል ኣይትበሊ ዝብል ለበዋ ተላብዩ ሓሊፉ ክቡር ሓርበኛ ኣድሓኖም ኩሎም ኣባላት ቤተሰብካ ዝኣዘዝካየን በራጊድካ ዝመራሕካየን ክፍለ ሰራዊትካ ዘመሓደርካዮ ህዝቢ ብፅሑፋትካን ኣብነትካን ዘቃላሕካዮ መንእሰይ ኤርትራ ብልብን ብመንፈስን ናይ ክብሪ ሰላምታ የቕርቡልካ ክንዲሽሕ ነርካ ኣሽሓት ድማ ኣፍሪካ ኢኻ እሞ ብሰላም ዕረፍ ክቡር ሓርበኛ ጅግና ተጋዳላይ ኣድሓኖም ንኽብርቲ በዓልቲ ቤቱ ተጋዳሊት የዱት ፍስሃየ ንፍቑራት ደቁ ንናይ ቃልሲ ብፆቱን ንመላእ ህዝቢ ኤርትራን ፅንዓት ይሃብ ክቡራት ተኸታተልቲ መስትያት ቤትና እዚ ፅሑፍ እዚ ካብ መርበብ ኣዝማሪኖ ዶት ኮም ዝተረኽበ እዩ ነይሩ ናብ ካልእ ዜና ክንሰግር ኢና ምሳና ፅንሑ መስትያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ ፈንቀል ንዝተባህለ ንሕወሓት ንምቅዋም ዝተመስረተ ምንቅስቓስ ኣቦ ወንበር ኮይኑ ዘገልግል ዝነበረ ድሓር ግን ብናይ ዲስፕሊን ጉድለት ካብ ስልጣኑ ዝተኣለየ የማነ ንጉሰ ትማሊ ኣብ ትግራይ ተቐቲሉ ንሱ ኣብ ሔዋነ እትበሃል ካብ ከተማ መቐለ ብዙሕ ርሕቕቲ ዘይኮነትን ናይ ትውልዲ ዓዲ ምዃና እውን ዝንገረላ ቦታ እዩ ተቐቲሉ እቲ ኣብ ፈለማ ንምንቅስቓስ ፈንቀል መሪሑ ብብልፅግና ተሓጊዙ ኣብ ብዙሓት ናይ መንግስቲ ማዕከናት ዜናን ኣብ ማሕበራዊ መራኸቢታትን ኣንጻር ሕወሓት ብቓልዕ ዝቃለስ ዝነበረ የማነ ካብ ቅድሚ ቁሩብ እዋናት ኣትሒዙ ግን ንፍሉይ ሓይሊ ኣምሓራን ንመንግስቲ ኣብይን ከይተረፈ ማዕረ ሕወሓት ክቃወም ጀሚሩ ነይሩ ንሱ ብቪድዮ ቀሪፁ ኣብ ዘመሓላለፎ መልእኽቲ ክትቀትሉኒ ትኽእሉ ኢኹም ካብ ትግራይ ግን ጭራብ መሬት ናብ ክልል ኣምሓራ ኣይትኸይድን እያ ንምእንቲ መሬት ትግራይ ክቃለሲ ሕወሓት ድልድላትን መሰረተ ልምዓትን ኣየፍረሰን ኩሉ ክፉእ ዘበለ ናብ ሕወሓት ምፅጋዕ ጠጠዋኣብልዎ ከምዚ ብምባለይ ኣባል ሕወሓት እዩ እንተይልኩምኒ ከዓ እወ ሕወሓት ይኽብለኩም እየ ይብል ነይሩ ትማሊ ብሃንደበት ምስ ተቐትለ ብዙሓት ብግምት ሕወሓት የቐቲላቶ ዝብሉ እኳ እንተሃለዉ ክሳብ ሕጂ ግን ነዚ ቅትለት ሓላፍነት ዝወሰደ ኣካል የለን መስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ሎሚ ሰንበት ሪፖርተር ዝተባህለት ኣብ ኢትዮጵያ ዓብዪ ሽም ዘለዋ ጋዜጣ ኣብ ቀዳማይ ዓምዳ ፈላሚ ዜናኣ ዝገበረቶ ንኤርትራውያን ዝምልከት ሓበሬታ ኣውፅያ ኣላ እቲ ናይ ዜና ኣርእስቲ ሓደ ሓደ ኤርትራውያን ስደተኛታት ንነበርቲ ኮንዶሚንየም ኣዲስ ኣበባ ብምፍንቓል ናይቲ ኸባቢ ሰላም ይዘርጉ ኣለዉ ዝብል እዩ እቲ ዜና ኣብዘን ዝሓለፋ 3 ኣዋርሕ ጥራሕ 156 ኤርትራውያን ኣብ ኣዲስ ኣበባ ብገበን ተጠርጢሮም ከም ዝተኣስሩ እውን ፅሒፉ ኣሎ ሪፖርተር ጋዜጣ ከም ዝበሎ ኣብ ከተማ ኣዲስ ኣበባ መንግስቲ ነቶም ትሑት መነባብሮ ዘለዎም ኢትዮጵያውያን ዜጋታት ንመንበሪ ክብል ዝሰርሖ ናይ ኮንዶሚንየም ገዛውቲ ብዙሓት ኤርትራውያን ተኻርዮም ስለ ዝቕመጡ ነቲ ኣብኡ ዝነብር ካልእ ሕብረተሰብ ይርብሽዎ ከም ዘለዉ ተገሊጹ ሪፖርተር ብዛዕባ እዚ ጉዳይ ኣብ ኣያት ባልደራስ ጎተራን መብራት ሃይልን ኣብ ዝተደኮኑ ኮንዶሚንየማት ምፅራያት ገይረ ክብል ንሓቅነት እቲ ሓበሬታ ኣድሚቖ ይኹን እምበር እቶም ብምኽንያት ኩናት ትግራይ ካብ ሽመልባን ሕንፃፅን ናብ ኣዲስ ኣበባ መፂኦም ኣብ ኣያትን ባልደራስን ኮንዶሚንየማት ተኻርዮም ዝቕመጡ ዘለዉ ኤርትራውያን ስደተኛታት ብዙሕ እዚ ክበሃል ዝከኣል ፀገማት ከም ዘይፈጠሩ ነበርቲ እቲ ኸባቢ መስኪሮምሎም ኣለዉ ይኹን እምበር ኣብ ጎፋ መብራት ሃይልን ጎተራን ኮንዶሚንየም ነበርቲ እቲ ኸባቢ
እቲ ነገር ሓቂ ምዃኑ ተዛሪቦም ኣለው። እቶም ተኣሲሮም ዝበሃሉ ዘለዉ 156 ዝኾኑ ኤርትራውያን እንታይ ዝዓይነቱ ገበናት ከም ዝፈፀሙ ገና ኣይተሓበረን ዘሎ። ነበርቲ ከተማ ኣዲስ ኣበባ ካብ ነዊሕ ዓመታት ኣትሒዞም ኤርትራውያን ንዘይጠቕሙ ገዛውቲ ብኽቡር ስለ ዝካረይዎም ናብራ ኣዲስ ኣበባ ይቕይርዎ ከም ዘለዉ ምዕዝምዛማት ከርእዩ ፀኒሖም እዮም። ብፍላይ ምስ ምቕያር ሓድሽ መንግስቲ ኣብ መላዕ ዓለም ዝርከቡ ኤርትራውያን ኣብ ኣዲስ ኣበባ ከይዶም ስለ ዝምርዓውን ዝዘናግዑን እታ ከተማ ኣራግፅ ተወዲኣ ምህላዋ ኩሉ ዝፈልጦ ሓቂ እዩ። ክቡራት ተኸታተልትና ንሎሚ ዝበልናዮም ሓበሬታታት እዞም ክትከታተልዎም ፀናሕኩም እዮም ነይሮም። ብካልእ ኣርስቲ ክሳብ ንራኸብ ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ